سلام كبرات تخطاتلتنا نلوم على تستدالو تصبصابات سبورت حزنا لكم قريبنا لنا مكتتالكم نعدم شامبيون قددم بشكلة أفريقيا مالت أفريكان كونتيننتال سايكلين شامبيونشيب كلتشحن 19 عامة مهرت صباح حموس 14 مقابيت أب بحر دار إثيوبيا كخفتيو بأسلت أنتي سامسون سولومون نيونا زكارسن اتمر حجراويت غانتا إرترا 21 تقدم تحيزا لهم معلتي بسلام ناب إثيوبيا أتالا تهاجراويت غانتا أبزو وددر تقدمتي مرهاو قدس مخسب دبساي أمانيل غرزغير ميرون توشمه دانيال تخل هيمانوت هينوك ملو برهان بينام جرماي سيراك توسفومن ياقوب دومساين أو وددر إليتن نايتحت 23 عامد دك تبعتيون نتقدمتي متكل مسجون جبر هيوت يوحنس محاري تولدن يويل اسمورو من دما أبقددم جونيور دك تبعتيو كتسلفيا بوغن دك انستيو دسيت كيدانه موسانا دبساي زناب فصم تعقست جبر هيوتن بسرات جبر مسكلن ني إليتن تحت 23 عامتن دك انستيو إرترازو كلا كونا خلوا دانايت صقاي دانايت ماريكوس يوردانوس رؤسوم برخت فساهين دما أمنا جونيور وددر كقادادماين بز أقاتامي ناغراويت غانتا إرترا خموتو عاود كتغوانا تفسنا يتمنيتنا نغلط إرتراو شودن أو أتكعي نيزرلانداويت كلب فيلم كلتا ألكساندر إساقنا بهاغراويت غانتا شودن تمليسو إذا أور حتى كلتا شحن 10 كاب شودناويت كلب IAK ناب جرمناويت عباي غانتا بروسيا دورتموند استسغاغر ود 19 عامت تصاوتاي مس كلوبو بقوامنت كسلف بزي مخالي بلقاح ناب ويلم كلتا أقنعوم مز حداس غانتا أبز كايروم شومنتا قطمات دما حموشتا غولات كقطر بمبقعو كاب أسلطاني هاغراويت غانتا شودن صاوعيت كركب كيلو شودن أبتن مصاري وددر وانچا هاغرات أوروبا أنصار هاغراوين غانتاتات رومانيان نوروين زهلوا قطمات نختساتفو يا دحر 2 عامت ني ألكساندر صاوعيت غرياتلو ألكساندر أور حتر 2017 أما بل 17 عامتن 113 معلتاتن أنصار سلوفاكيا جول أبزتولو بعد ما زنقاسه أمزغا بجول هاغراويت غانتا شودن بمهان 104 عامتات تحيد زنبر خبروسن كسبر كيلو نيريو تطاوتا كلب بورسيا دورتموند جادون سانشو بزخون يخون متن ገንዘብ ናብ ዕዳጋ ከም ዘይወርድ ክለቡ ኣፍሊጣ ንማንቸስተር ዩናይትድ ወሲኽካ ብዙሓት ክለባት ነዚ እንግሊዛዊ ናይ ክንፊ ኣጥቃዓይ ኣብ ኢደን ንምእታው ይቃለሳ ከም ዘለዋ ዝፍለጥ ኮይኑ ዳይሬክተር ስፖርት ክለብ ቦርሲያ ዶርትመንድ ማይክል ዞሪክ ግን ብኣግኡ ኢደን ክእክባ ነጊርዎን ኣሎ እቲ ዳይሬክተር ሕመረት ጸወታ ጋንታና ኣብ ሳንቾ ብማእከል ዝገበረ ስለ ዝኾነ ነዚ ወዲ 18 ዓመት ተጻዋታይ ዝመጽእ ዓመት ስፖርት ግድን ኣብ ጋንታና ክህሉ ኢሉ ሎሚ ዝወጹ ሓበሬታት ከም ዘመልክትዎ ዩናይትድ በቀዳምነት እንተኸላኸላይ ንምሽማት ኣውጽኣቶ ዝነበረት መደብ ኣወንዚባ ንሳንቾ ናብ ኦልትራፎርድ ምግዓዝ ካብ 80 ክሳብ 100 ሚልዮን ፓውንድ ሰሊዓ ክትንቀሳቐስ ጀሚራ ኣላ برازيلاو ديفيد لويزن كلب تشيلسي نزلوا موعل نمنواح زررب أمكياد كم زركوبو تحبيرو تشيلسي نتلوم عامت وعلو زوبك لويز نحد عامت تراي وعل زقربت لقتكون كلا اتتخال خلايقن كاب حد عامت ندعل نخوها بيزا حتى تزلوم اتزررب أب عود زوت سحري مثل كاتب هايلو استحاتة لويس هو زعواتي مثلني نزاقان تأزي زفكرا أبز دما أزي حقوس يزلخو أب عالم تزبلت أسرح يزلني سلازي نفسه وقف معالتك كن أحلني نخعص أقرون يفكره كعصو زي فكر نيران تزخون متصوات مقارص كونير بمبال أبلع لقانتون كعصو أقرون زلو فقري قليتو لو مشت كدمي قطم كالا اجري كلابات بارسلونا ليون من السلسالو امونغو دغفت كلتي انغانتاتات غچت تخسيتو بزي اباف دغ ستاديوم كامب نستغوا هاره غچت دما حموشته دغفت كلب ليون غدات كوردم كلو حدا خابኦም ናይ ርእስ ማሰይት ስለዝወረዶ ናብ ሆስፒታል ኣምሪሑ ደገፍቲ ዘንክልተ ጋንታታት ኣብዝ ሓለፈ ወርሒ ኣብ ግጥም ቀዳማይ እግሩን ተመሳሳለ እግርግር ፈጢሮም ነይሮም እዮም كريستيانو رونالدو أب عالمنا كابزر كوبو سبورتاويان قداماي وري سب كوينو ترقيحو رونالدو نزي بي ESPN استبهلت معكن زينا سبورت عمتاو زكايد وددر هو منت زعوتو زلو لوميا كتاتيلو نربعي غزيو
እታ ማዕከን ዜና ነዚ ውድድር ኣብ ዝተፈላለየ ጽላታት ብምምርካስ ነጥብታት ብምሃብ ተካይዶ ክትኮን ከላ ኣብ መወዳእታ ድማ ናይ ዓለምና ህቡባት ስፖርታውያን ብምባል ናይ 100 ሰባት ኣስማት ትዝርግሕ ስፖንሰርሺፕ ነቶም ስፖርታውያን ዝምልከት ሓበሬታ ንምርካብ ኣፍቀርቲ ስፖርት ኣብ ኢንተርኔት ዘካይድዎ መስርሕ ምንዳይ ማለት ሰርች ከምኡውን ሶሻል ሜድያ ዘለዎም ሰዓብትን ካልእን ገለ ካብቲ እታ ማዕከን ዜና ነጥቢ ንምሃብ እተተኩረሎም ዓውድታት እዮም ኣብዚ ናይ ሎም ዓመት ውድድር ኣሜሪካዊ ተጻዋታይ ኩዕሶ ሰኪዔት ሌብሮን ጄምስ ንሮናልዶ ስዒቡ ካልኣይ ደረጃ ክሕዝ ከሎ ሊዮነል ሜሲ ድማ ሳልሳይ ደረጃ ተሰሪዑ ኔይማር ተጻዋታይ ነጻ ቅልስ ኮነር ማክሬገርን ተጻዋታይ ባይታ ቴኒስ ሮጀር ፌደረርን ድማ ክሳብ ሻትሻይ ንዘሎ ቦታ ሓዚኦሞ ባርሴሎና ሊቨርፑልን ሎሚ ረቡዕ ድሕሪ ዘካየደኦ ግጥም ኣውዲቕካ ምሕላፍ ካልኣይ እግሪ ሻምፒየንስ ሊግ ኤውሮጳ ብቕደም ተኸተል ኣብ ልዕሊ ሊዮንን ባየር ሙኒክን ድሕሪ ምዕዋተን ናብ መድረኽ ግጥም ርብዒ ፍጻሜ ኣቕኒዐን ክለባት ባየር ሙኒክን ሊቨርፑልን ካብ ፈለማ 25 ደቂቕ ጥንቃቐ ዝመልኦ ጸወታ ክካየዳ ስለ ዝመረጻ ከም ኣብ ግጥም ቀዳማይ እግሪ ብዙሕ ሰሓቢ ምንቅስቓስ የንጸባረቓን ኣብ መበል 26 ደቂቕ ግን ሳዲዮ ማነ ቦትኡ ገዲፉ ንዝመጾን ኣብዚ ግጥም መበል 100 ናይ ሻምፒየንስ ሊግ ጸወቱ የካይድ ዝነበረ ሓላዊ ውዳት ማኑዌል ኖየር ኣህጢጹ ንሊቨርፑል መሪሕነታት ሓዛ ኣብ አንፊልድ ልዳት ሊቨርፑል ዘይካፈተት ሙኒክ ክትሓልፍ እንተደኣ ኮይኑ ክልተ ጎል ስለ ዘድልያ ግን ብሙሉእ ሓይላ ከተጥቃዕ ነይርዋ ኣብ መበል 39 ደቂቕ ዝጥቀስ ፈተነ ከየካየደት ዝወዓለት ሙኒክ ናብ ቅድሚት ኣብ ዝሓለፈትሉ ሰርጂዮ ግናበሪ ናብ ሌቫንዶቭስኪ ዝለኣኻ ኩዕሶ ተኸላኻላይ ሊቨርፑል ዮኤል ማቲፕ ኣብ ልዳቱ ሰኽተታ ክልቲአን ጋንታታት ድማ ተመዓራርያ ዕረፍቲ ኣብ ቀዳማይ እግሪ ዘይነበረ ዓንዲ ሕቖ ጋንታ ሊቨርፑል ኔዘርላንዳዊ ቨርጂል ቫን ዲክ ሚልነር ካብ ኩርናዕ ንዝሰደደሉ ኩዕሶ ዘሊሉ ብርእሱ ናብ ጎል ብምቕያር ንመሪሕነት ጋንትኡ ዳግማ ያሐደሶ ሙኒክ ድማ ንመሕለፊኣ ዝኸውን ክልተ ሸቶታት ከተናዲ መሊሳ ኣብ ተወሳኺ ስራሕ ኣተወት እንተኾነ ሙኒክ ዘይኮነትስ ብኣንጻሩ ሊቨርፑል ጸወታ ክውዳእ 6 ደቂቕ ክተርፈ ከሎ ካብ ሳዲዮ ማነ ሳልሰይ ትጎል ረኺባ 3-1 ብዝኾነ ውፅኢት ረቲዓ ናብ ርብዕ ፍጻሜ ሰጊራ ባርሴሎናን ሊዮንን ከም ባየር ሙኒክን ሊቨርፑልን ኣብ ግጥም ቀዳማይ እግሪ ልዳተን ኣይተጠሓሓሳን ናይ እስጳኛ እንኮ ተስፋ ሒዛ ዝቐረበት ባርሴሎና ካብ ፈለማ ንግዝኣት ሊዮን ብምውራር መጥቃዕታ ኣሐየለት ኣብ ከምዚ ኩነታት ኣብ መበል 17 ደቂቕ ስዋረዝ ብተኸላኻላይ ሊዮን ተሓንኪሉ ብምውደቑ ባርሴሎና ፍጹም ቅላዕ ኣብ ዝረኸበትሉ ሊዮነል ሜሲ ሓላፍነት ብምውሳድ ፓኔንካ ተባሂሉ ብዝፍለጥ ቅዲ ሃሪሙ ንደገፍቲ ባርሳ ንግዚኡ ተርባፆም ዘፍተብል መኽፈቲት ጎል ኣመዝጊቡ ካብዛ ሾቶ ብድሕሪ 13 ደቂቕ ኮቲኒዮ ካብ ስዋረዝ ተፈትፊታ ንዝመጸቶ ኩዕሶ ናብ ኣፍልዳት ሊዮን ኣእተዋሞ ንፍልሊ ክልቲአን ጋንታታት ናብ 2-0 ኣርሓቦ እዚ ውጽኢት ከይተለወጠ ድማ ዕረፍቲ ስለ ዝኣኸለ ተስፋ ናይታ ገለ ተኣምራት እንተሰርሐት ኢላ ምስ 4,000 ደገፍታ ናብ እስጳኛ ዝመጸት ሊዮን ናብ ምቅሃም ገጹ ዛዘወ ይኹን እምበር ኣብ ካልኣይ እብረ ናይዚ ጸወታ ሊዮን ቴስዓ ደቂቕ ከይተወድአ ውጽኢት ኩዕሶ እግሪ ኣይእመንን ኢላ ስለ ዝተመልሰት ኣብ መበል 58 ደቂቕ ካብ ኩርናዕ ተሃሪማ ኣብ ልዳት ባርሳ ንዝዕገርገረት ኩዕሶ ሉቃስ ታውሳርት ኣብ ሰኪአ ተዓረፋ ሊዮን ድማ ትንፋስ ሰኹዐት እዚ ፍጻሜ ድማ ንደገፍቲ ባርሴሎና ነቲ ዝሓለፈ ዓመት ብሮማ ዝወረዶም ውርደት ዘዘክር ተርእዮ ኮይኑ እኳ እንተቐረበ ዓይነታ ጋንታ ዝኾነ ሊዮነል ሜሲ ግን ንኽልተ ተኸላኸልቲ ሊዮን ምስ ሓላዊ ልዳቶም ንየማነ ጸጋም ኣሳዕሲዑ ኣብ መበል 77 ደቂቕ እቲ ንኣድ ጎል ብምስራሕ ንተዘክሮኦም ብቕጽበት ኣህሰሶ ኣይጸንሑን ድማ ጀራርድ ፒኩን ዑስማነ ደምበለን ኣከታቲሎም ክልተ ጎላት ስለ ዝወስኹ ውጽኢት ጋንትኦም ናብ 5-1 ሰቢሑ ጸወታ ተፈጺሙ ባርሴሎናን ሊቨርፑልን ሎሚ ረቡዕ ድሕሪ ዘካየደኦ ግጥም ኣውዲቕካ ምሕላፍ ካልኣይ እግሪ ሻምፒየንስ ሊግ ኤውሮጳ ብቐደም ተኸተል ኣብ ልዕሊ ሊዮንን ባየር ሙኒክን ድሕሪ ምዕዋተን ናብ መድረኽ ግጥም ርብዒ ፍጻመ ኣቕኒዐን ማርከስ ዝኽበርኩም ተኸታተልትና ንሎሚ ኣዳሊና ዝነበርና መደባት ኣብ ተዛዚሙሎ ናብ ዝቕጽል ብኻልእ መደብ ስጋዕ ንረኸብ ሰሰናዩ